كفر كبرهالنا كنصلينا ግን ቅድሚው ግን ታቃል ደውልና ሁሉና ተንበብና ያደስ መበለኒ ሎሚ ናይ ሎሚ ቃል ንካፈሎ ሉቃስ 19 ካብ ሓደ ስጋብ 10 እዩ ኢየሱስ ተቀባሊ ቀረጽ ዘኪዮስ ይብሎ ኢየሱስ ኣብ ኢያሪቆ ኣትዩ በዓ ይሐልፍ ነበረ እንሆ ሓለቃ ተቀበልቲ ቀረጽ ዝኾነ ዘኪዮስ ዝስሙ ሓብታም ሰብኣይ ኢየሱስ ዓይናይ ምዃኑ ንምፍላጥ ክሪኦ ይደሊ ነበረ ቁመቱ ሓጽር ስለ ዝነበረ ግና ኣብ ብሕዚ እቲ ሕዝቢ ዝተለዓለ ክሪኦ ኣይከኣለን በታ መንገዲ እቲኣ ይሐልፍ ስለ ዝነበረ ኻ ክሪኦ ንቅድም ጎዩ ናብ ሳግላ ደየበ ኢየሱስ ድማ ኣብታ ቦታ ምስ በጽሐ ቀንዕ ኢሉ ጠሚቱ ዘኪዮስ ሎሚ ኣብ ገዛኻ ክወል እሞ ቀልጢፍካ ወረድ በሎ ቀልጢፉ ወረደ እናተሓጎሰ ተቀበሎ እዙይ ምስ ረአየ ድማ ኣብ እንዳ ኃጢአተኛ ሰብ ክውዕል ኣትዩ ኢሎም ኩላቶም ኣግረምረሙ ዘኪዮስ ከዓ ተስዩ ንጎይታይ ኦ ጎይታ እንሆ ፍርቂ ጥረይተይ ንኻታት እህብ ዝዓመጽኮ እንተሐሎ 4 እጽፊ እፈድ በሎ ኢየሱስ ድማ ሎሚ ነዚያ ገዛ እዙይ ድሕነት ኮነሉ አሜን ንሱን ወዲ አብርሃም ይሞ ወዲ ሰብ ዝመጽእ ንዝጠፈአ ክደል ክድሕንን እዩሞ በሎ እግዚአብሔር ይባረክ አቦን ባርከካ ለና ነመስግነካ ለና እዚ ሕያው ቃልካ እዩ አቦ በቃልካ ሎሚ ክትዛረበና ንጽልለና ናይት ቃልካ ብርሃን ክትፈታና ንጽልለና አቦ ንዓይ ድማ ጸጋክ ተብዝሐለይ ንጽልለኹ አቦ አባ ኸምበር ካባይ ከይሰብኽ አቦ ሃይሊ ጸጋን ተብዝሐለይ ክጽልለኹ አቦ ሁሉ ነገር ንኽብራኻ ይኹሞ ግዜና ንዓኻ ንህብ በኢየሱስ ስም አሜን كفلو حتى يسوس بياريكو قدم حلافو اب حد ادتات انداخده سب يفوس نيرو سب يدحن نيرو قالم ينغر نيرو كن زي غزي ናብ ኢየሩሳሌም ዘጠመተሉ ናብ ቀራኒዮ ዘጠመተሉ ጊዜ ነሩ ኢያሪቆ ካብ ኢየሩሳሌም 18 ማይልስ ያተርከብ ኢያሪቆ ሓሊፍካዩ ኢየሩሳሌም ዝኸየድሞ በኢያሪቆ እንደሐለፈ ይብለና ቃል ዘኪዮስ ዝበሃል ሰብ ነበረ أزيز زكيوس ذبحال سب أما جمرا كنقرنا خاله إز حلقة تقبلتي كرز حلقة تقبلتي كرز طعمي أيال بوتايو ناي ገንዘብ ዝርከበሉ ቦታዩ እንደገና ድማ ናይ ሮማውያን ወታደራት እንደሐለውኻ ትገብሮ ነገር ስለዚህ ማንንም ከይፈረሐ ቀረጽ ዝቀበል ሰብ ነሩ እና እዚ ሰብ ድማ በጣም ሀብታም ነሩ ይብለና ቃል አምላክ ሓደ ቀራጺ ሀብታም ክኸውን ዝኽእል በሓደ ምክንያት ጥራሕ እዩ ናይ ሮም መንግስት እዚ ተቀበል ኢልዎ እሳቶም ድማ ካብኡ ንላዕሊ እንድሕር ተቀቢሎም ናታቶም ኮሚሽን ማለት እዩ ሕጂ كم وندا جبريو إذا كله حبت تصريو imagine حجي IRS
ንኣኻትኩም እሞ እዚኣኹም ትኸፍሉ ግን በዚኣ ድማ ትውስኹላ እዚኣ ንመንግስት ክህቦ እየ እዚኣ ድማ ንዓይ እንድሕር ኢሉኩም በጣም ይኹም ትብሉ ብዘኪዮስ ዘመን ከምኡ ኣይነበረን በጣም ሓብታም ነይሩ ሰባት ድማ በጣም ይጸልዎ ነይሩ ንምንታይ روماويان زحجز አይሁዳዊ ዘይኾነ ኢሎም እዮም ዝጸርፎም ዝነበሩና ኃጢአተኞች ኢሎም እዮም ዝጸርፎም ነይሩ እና ዘኪዮስ ብጣዕሚ ኮምፕሊኬትድ ዝኾነ ሰብ ግን ሓለቃ ናይትን ቀራጺዮም ነይሩ ዝፍለጥ ሰብ ነይሩ ሓደ መዓልቲ ግን ኢየሱስ ብያሪኮ ክሐልፍ ሰሚዑ እንታይ ብለና ኢየሱስን አይናይ ምዃኑ ንምፍላጥ ክርኢ ይደሊ ነበር እንደምንታይ ይመስ እና ተሓተትና ከምዚ ኃጢአተኛ ዝነበረ ሰብ ንሰብ ዝገፍዕ ዝነበረ ሰብ ኢየሱስ ይሐልፍ አሎ ክባሃል ከሎ ክሪዮ ንምንታይ ደልየ እንተ ሓቲትና ዝሰምዖ ነገር ነይሩ ኢየሱስ ናይ ቀራጺ ዓርክታት ነይሩ ናይ መንዝራታት ዓርክታት ነይሩ ንኃጢአተኛት ዓርክታት ዝብል ሰሚዑ ነይሩ እና ንዚ ሰብስ ክሪዮ ኣለኒ ዝብል ሓዲርዎ ክሪኦ መጽዩ ግን ችግር ነይርዎ ዘኪዮስ ሓጺር ሰብ ነይሩ ብዙሕ ሰብ ስለ ዝነበረ ክሪኦ ኣይከኣለን ኢለ እግዚአብሔር እዚ ኩሉ ሰብ ዝእዘዞ ክፈል ኢሉ ሓደ ሰብ ኖ ዝብሎ ሰብ የለን ይኸፍል በጣም ሓያለም ሰብ ይመስለኒ ድማ ሓጺር እድሜ ልኩ ሓጺር ስለ ዝነበረ ደግሞ ሰባት ደጋፍዖ ሰብም ይመስለኒ ሰብም ዝጽርፎ ዝነበረ ሰብ ይመስለኒ ኣብ ዓድና እንደይ ሓጺር ዝኾኑ ሰባት ዝግፍዑ ርኢና ኣለና ከምኡም ይኸውን ይነብር ነይሩ ግን ሕጂ ኣብ ስልጣን እዩ ዘሎ ክፈል ትበሎ ሰብ ይኸፍል እምበር ምንም ጥቅስታ የለን ግን ሕጂ ኢየሱስ ክመጽእ ከሎ ችግር ስለ ዝነበሮ እግዚአብሔር ቃል እንታይ ብለና ቁመቱ ሓጺር ስለ ዝነበረ ግና ካብ ብዙሕ እቲ ሕዝቢ ዝተለዓለ ክሪዮ ኣይከኣለን በታ መንገዲ እቲያ ይሐልፍ ስለ ዝነበረኻ ቅድሚት ቆዩ ናብ ሳግላ ደየበ ሓደ ክብሪ ዘለዎ ሰብ ሓደ ዝፈርሕ ሰብ ሓደ ኣምፁ እንዳበለ ካብ ሰብ ዝነጥቅ ዝነበረ ሰብ እቲ ክሪኦ ዝደልዮ ሰብ ይሐልፍ ስለ ዝነበረ ኣብ ኦም ወጽእ دليل نايب حكي دليت وذي دليت يري حسبوه إذا سب كم ناي ورجع ما استدادر بخوني خلو ناي جنرالم كخوني خلو أب كم قلعة تسقيلو كرأي خلو بتعم يحفريو كن زكيوس زي من ما يشجرون أبح حفري سبن تايبلوني أيبلن جنسو دليو نجار سلزنا برا أب تسقيلو كم قلعة نايب حكي قوي تايسوس انتايلو ها كم قلعة عند حرزي كوينا من قصة عين ورسانينا زكيوس كيف لتا نزيئة
ترجموا ማለት بهيوت خوينا كم قلعه بك كم عشا قلعه بك كم قلعه اب او ኢየሱስ ድማ ራእዮ ኢየሱስ ይፈልጥ እዩ ንዑ ክንደሊ ኸለና ንዑ ልብና ክልዓል ከሉ እንታይ ዋጋ ከፊልና ንዑ ከም ደሊ ኸለና ይፈልጥ ካበይ ተበጊሱ ኣብታም ኦም ስጋብ ዝበፅእ ኢየሱስ ይፈልጥ እዩ ኣነ ኢየሱስ ጀሪኮ ዝሓለፈ ንዘኪዩስ ክብል እዩ ኢለ ይበቅ ያሪኮ ብጣዕሚ ዓባይ ከተማ እያ ብዙሕ መንገዲ ክትኸዳ ትኽእል ግን ዘኪዩስ በዘለዎ ቦታ እሱ ብትፀበዩ ቦታ ምሕላፉ ንዘኪዩስ ኢሉ እየ ዝብል እና ጎይታ ሪእዎ ጠመቶ ይብል ዘኪዮስ ብሽሙ ፀዊዑ ብሽሙ ዝፅውዖ ማይመስለን ብጣዕሚ ዝፅላእ ሰብ እዩ ቀረፀኛ ማለት ብጣዕሚ ዝፅላእ ሰብ ዘኪዮስ ኢሉ ክፅውዖ ከሎ ምን ዓይነት ደስታ ክስምዖ ናይ ሓቂ ሎሚ ኣብዝኻ ክኡሌ እሞ ቀልጢፍካ ውረድ ኢሉ ኣነ ክሓስቦ ከለኹ ዘኪዮስ እንታይ ኣብ ሓሳቡ መፅዩ ኣነ ሓጢአተኛ ኣነ ሌባ ዝኾንኩ ኣጋፊኤ ዝወስድ እዚ ኩሉ ገንዘበይ ብሌብነት ዝረኸብኩ ንዓይ ብሽመይ ፀዊዑ እንደገና ኣብ ገዛ ኸይድ ኢሉኒ ኢሉ ኣብ ኣምርኡ ዘሎ እዩ ዝመስለኒ ቀልጢፍካ ውረድ ኢሉ ግዜ ከይትወስድ ቀልጢፍካ ውረድ በቃ ጎይታም ይፈልጥ እዩ በቃ ብድንጋጼ ማውጠት ኮፍ ኢሉ ከይትርፍ ቀልጢፍካ ውረድ ሕጂ ክርኢ ዝደለኹ ኣብዚያ ጎይታ በዓሉ እዩ ኣዲሙ ዘኪዮስ ንዓ ኣይበሎ ጎይታ በዓሉ እዩ ኣዲሙ ጎይታ ከምዚ እዩ ዝገብር በቃ ወንጌል ማለት እዚ እዩ ጎይታ ይዕድመና ኣሎ ብቃሉ ይዕድመና ብመንፈሱ ይዕድመና ናይ ጎይታ እዚ ዕድመ ኩሉ ሻዕ እዩ በቃ ኣብ ኩልና ግን ጎይታ እቲ ዕድመ ምስ ሃበ ግን ምላሽ ይደልዩ ኣብ ገዛኻ ክመፅእ ንዓ ውረድ ምስ በለ ናይ ዘኪዮስ ምላሽ ድማ ይደልዩ ሓደ ሰብ ቃል ኣምላኽ ነጊርናዮ ወንጌል ነጊርናዮ ምላሽ የድልዩ ማለት ዘኪዮስ ምላሽ ዝሃቦ የገርም እዩ ብጣዕሚ بدستا يتقبلوه إنها تحقوسه تقبلوا يبل أجي زكيوس نزي تقبلوه نزي زسمعلو زنبره هاتياتنيوش عركز زنبره سب هاتياتنيوش فتو سب أبجزو خيد بتعامي عابي نجر أناجن إزياء حتى زكيوس كمل سائي نري هاو دما توم سبات هلو أبو زح زنبرو سبات دما نزي قومو دما نري እዚ ምስራኤ ድማ ኣብ እንዳ ኃጢአተኛ ሰብ ክውዕል ኣትዩ ኢሎም ሰባት ይግሩምሩ
ናይ ሃይማኖት መራሕቶት ኢየሱስ ዘምጽኦ ነገር ስለ ዘይተቀበሉ ሳቶም ካብ ገሊላ ጀሚሮስ ጋብ ኢየሩሳሌም ዳተቃወምዎ እዮም ዝኸዱ ኣብ ስሕተት ከእትዎ ይኸስዎ እዮም ሳቶም ንፈልጦም ግን እቶም ሰባትም እዮም አቡ ያርኮ ዝነበሩ ሰባት እዮም ከምኡ ኢሎም እንዴ ምስ ሓጣተኛ ሰብ ክውዕል ይኣቱ ኢሎም ሳቶም ማግሮም እዮም ብጣዕሚ ዝጽልዓ ሰብ እዩ ሕጂ ክንደይና ሕጂ ናይ ሓደ ሰብ ሓጢኣት ኢና ውዝስ ኣይድሕንን ይወቅ ንዝስ ወንጌል ኣይነግርን ንብል ሰባት ንሕልው ዝኸውን ሓደ ቤተክርስቲያናት በቃ ሓጢኣቶም ብጣዕሚ ዓቢ ስለ ዝኾነ ማዕጾም ዝዓጽውሎም ሰብ ይህሉ ግን ጎይታ እዚ ኣይረአኒ ናብ ዘኪዮስ ገዛ ክኸይዲና ንሪኦ እዚ ማለት ኢየሱስ ምስቲ ሓጢኣቱ ኦኬ ትገብሮ ዘለኻ ኦኬ ምንም ችግር የለን ማለት ድዩ ኣይኮነን እዚ ንርኢ ኢየሱስ ምስ ዘኪዮስ ሕብረት ስለ ዝደለየ ምስኡ ኮፍ ኢሉ እንዳበልዐ ኣብቲ ዘኪዮስ ዝኣተሉ ቦታታት እንዳማሓየሸ እዩ ምስ ጎይታ ተራኸበ ሰብ ድማ ኩሉሻ ለውጥ ኣለዎ እና ኣብ ኣትዮም ይብልና ከይዱ ዛቶም ምግርናሞም ቀጺሎም ይመስለኒ ምግብ ተወዲኡ ተበልዑ እዩ ዘሎ ግን ሓደ ዘገርም ነገር ካብ ዘኪዮስ መጽኡ ዘኪዮስካ ተሲኡ ንጎይታ ኦ ጎይታ እንሆ ፍርቂ ጥረተይ ንድኻታ እህብ ሰብ ከመይ እዩ ከምዚ ቶሎ ዝቕየር ሓሲብኩም ትፈልጡ ሰብ ወንጌል ነጊርካዩ ወዲያውኑ ዝቕየሩ ሰባት ኣሉ ወዲያውኑ ይኸውን ደእዎ ብዙሕ ርኢና ኣለና ይኸውን ንምንታይ የእግዚአብሔር ቃል ሓይሊ ስለ ዘለዎ ኢየሱስ ኣብ ዘኪዮስ ዝለወጦ ነገር ኣሎ ዘኪዮስ ንስሓ ከኣቱ እዩ ንርኢ ኣብዚ ምስ ጎይታ ዝጠበቐ ሰብ ምስ ጎይታ ዝኸይድ ሰብ ምስ ጎይታ ተራኸበ ሰብ ናይ መጀመርያ ነገር ዝገብር ንስሓ ይወቅ ኃጢአተኛ ምዃኑ ይፈለጡ ወዲያውኑ ንስሓ ከኣቱ ኢና ንርኢ እንሆ ፍርቂ ጥሬተይ ንድኻታት ህብ ዘኣመጽክዎ እንተሃልዩ 4 እጥፍ እፈዲ ናይ ሓቂ ናይ ብሉይ ኪዳን ሕጊ ይፈልጥ ነይሩ ኢየሱስ ከምዚ ግበር ኣይበሎን ባዕሉ ኣነ እዚ ኩሉ ዘጽረኽዎ እዚ ኩሉ ዘምጻኽዎ ካብ ሰብ ዘሪፌ ካብ ሰብ ዓሚጼ ስለ ዝኾነ እቶም ዝዓመጽኩም 4 እጥፊ ከፍል ኢሉ ኣብዚ ሰዓት ናይ ብሉይ ኪዳን ሕጊ እንታይ ይብል ሓደ ሰብ ክሰርቅ ከሎ ኢድ ብኢድ እንድሕር ተታሒዙ 4 እጥፊ ዝኸፍል በጣም ብዙ ሰባት እኮ እዮም ናይ 1 ዓመት ናይ 2 ዓመት ኣይመስለንን እዚ ናይ ብዙሕ ዓመታት እኮ ዝኾነ ተለወጠ ነገር ኣሎ ይመስለኩም እስቲ
ዘኪዮስ ንግሆ ታንግሆ ቅድሚ ኢየሱስ ምርካቡ ሎሚ ኩሉ ጥሬተይ ንድኻታት እቤ ኢሉ ይመስለኩም አይመስለን ኣብዚ ምስ ኢየሱስ ምስተራኸበክን ዝኾነ ነገር አለው ምስ ኢየሱስ ዳባና ከመጽእ ከሎ እንቀበሎ ከለና ትልብና እምኒ ዝነበሮ ከም ስጋዩ ዝቅየር የለስልሶ ናይ ጽድቅ ፍሬ ድማ ይኸተልና እቲ ናይ ጽድቅ ፍሬ ድማ ንንስሓ እዩ ዝወስደና እዚ ኢና ነሪኡ ናይ ሓቂ እና ወዲያውኑ እዚ ንስሓ ድማ ንሓደ ሰብ ከይዱ አይኮነ ተዛረብ ኩሉ ሰብ እንዳሰምዖ በቃ ብዙ ሰብ እኮ አሉ ብጣዕሚ ሓያል ዝኾነ ንስሓ እንድሕር እዚኣ ናይ ዘይገበራ ከተማው ኩሉ እዩ ዝፈልጦ በቃ ሕጂ ኣነ ኣምስካኒ እንዳበሉ ሰባት ክመጹ ክህቦም እዩ ገንዘቡ ብጣዕሚ በቃ እዚ ተለወጠ ሰብ እዩ ዘኪዮስ ናይ ብሓቂ ኢየሱስ ቅድሚኡ ምንም ነገር አይበለን ተድሞ ከሎ ምንም ነገር አይበለን አቡም ጊዜ አሐሊፎም እዮም ኢየሱስ ለውጢ ምስራኤ ኢየሱስ ድማ እንታይ ኢሉ ሎሚ እዚኣ ገዛ ድሕነት ኮይኑላ ኢሉ ናይ ብሓቂ ድሕነት ዝኾነሉ ነፍሲ ለውጢ ኣለዎ ብሩኻት ኢሚዲየት ለውጥ ኣለዎ በቃ እቲ ብዙሕ ዘጥራናዩ ጠባይ ካራክተር ቀስ እንዳበልና ጎይታ እንዳወሰደና ወስና እዩ በቃ ዝኸይድ ማለት እዩ ምስ ጎይታ ከይድ ከለና ግን ኣብቲኣ ዘዳሓናና ግዜ ግን ለውጥ ኣሎ ሓድሽ ፍጥረት ትኸውኑ ኢሉ ኣብ ቆሮንቶስ ናይ ብሓቂ ሓድሽ ፍጥረት ኮይኑ ንምንታይ መስለኩም ኣሕዋተይ ሓጢኣት ከውግድ ዝኽእል ኢየሱስ ጥራሕ እዩ ስርዓት ሓጢኣት ከውግድን ኣይክእልን እዩ ማንም ሰብ ሓጢኣት ከወስተና ኣይክእልን እዩ ድማ ንማንም ሰብ ለሚና ሓጢኣትና ከነውግድ ኣይንክእልን ኢየሱስ ጥራሕ እዩ ሓጢኣትና ከወስተና ንኽእል እቲ ሓጢኣትና እንታይ ይገብሮ ካባና ካብ ምዕራብ ናብ ምብራቅ رحوق كيرو يوزفليو بقى دوستنا بقى بتام ناي بحكي እግዚአብሔር ክርኤና ከሎ ትጽድቅ ይውዝረና እና እዚ ክሪ ሪዩ ማለት ኢየሱስ ወዲያውኑ ነዚ አገዛ እንታይ አውጅላ ድሕነት በቃ ድሕና በቃ እግዚአብሔር ተባረከ ወንጌል ኃይል ለው ብሩሃት ወንጌል ይልውጥ እዩ ናይ ሰብ ህይወት ይልውጥ እዩ አቅጣጫ ይልውጥ እዩ ሁሉ ነገሩ ይልውጥ ወንጌል ጥራሕ እዩ በቃ ንሰብ ክልውጠው ትኽእል ስርዓት ክልውጠው አይክእልን እዩ ስራሕ ክልውጠው አይክእልን እዩ ኢየሱስ ጥራሕ እዩ ክልውጥ ትኽእል ስለዚ እዚ ወንጌል ከም ቀሊል ጌርና አይንወሰድ ኣብ ወንጌል ዘለና እምነት ብጣዕሚ ሓያል ክኸውን ኣለዎ ምስ ጎይታ እንደሓደርና እንደዋና ክንመጽእ ከላን እዚ ናይ ወንጌል እምነት ሰብ ምልዋጥ ሓያል ከም ዝኾነ ክርድኦ ኣለና ንሕና ምዝራብ ጥራሕ እዩ ዘለና ምዝራብ ኣባብና ክወጽእ ኣለዎ ኢየሱስ በዓሉ ድማ ሰብ ሓራይ ይወስድ ማለት ነው እና ዘኪዮስ ኣብዚ ቅጽበታዊ ለውጥ ክገብር ንሪኦ ኣለና ይገርመኒ ምን ተሐጎሰ ይመስለኩን ካብ ኢየሱስ ካብ ዘኪዮስ
ዘኪዮስ ኣይኮነን ዘኪዮስ ተሓጎስዩ ናይ ብሓቂ ግን ኢየሱስ እዩ ሞር ዝሕጎስ ንምንታይ እቲ ዝህብ እዩ ዝባረኽ ናይ ብሓቂ እቲ ዝህብ እዩ ዝባረኽ እና ካብ ዘኪዮስ ሞር ተሓጎሰ ኢየሱስ እዩ ብዘኪዮስ ናብ ጎይታ ምምፃእ ኣብ ቁጥሪ 10 እንታይ ይብለና ቁጥሪ 9 ኢየሱስ ድማ ሎሚ ንዛገዛ እዙይ ድሕነት ኮነ ምስ በለ ንሱን ወዲ አብርሃም እዩ ይብል ይመስለኒ እዚያ ቃል ኣብዚያ ዝወሰኻ ጎይታ ዘኪዮስ ብጣዕሚ ተዓሚፁ እዩ እስኻ ኣይሁዳውያን ኣይኮንካን ከምዚ ሓጢያተኛ ኢኻ ጨካኒ ኢኻ ተገፈአ ይመስለኒ ኣብ ምኹራቡ ከይትመጽእ ተባህለ ይመስለኒ ተወገደ ተነጠለ ይመስለኒ ኢየሱስ ኣብዚ እንደገና ክነግሮም እዩ በእምነት አይሁድ እንደገና ደግሞ በደም አይሁድ እንዳበሎም እዩ ኣብዚ እና እግዚአብሔር ካብቲ ዝነበረሉ ቦታ ክምልሶ ይመስለኒ ካብ ኮሚኒቲ ተወገደ ይመስለኒ ካብ ቸርች ምኻድ ተወገደ ካብ ምኽራቦም ካብ ብዙሕ ነገር ተወገደ እሱ ስርኡ ስርሑን ናብ ገዙን ይመስለኒ በቃ ማንም አርክም ዘብሉ አይመስልን ቶም ካል ቀራጽቲዮም አርኮም በር ካል አይሁዳት ዘቀረቡም አይመስልን እና ኣብዚ ጎይታ እዚ ወደ አብርሃም እዩ ክብል ከሎ ንርኢ ማለት እዩ እንታ መጨረሻ ድማ ጣዕሚ ዓቢ ነገር ንቶም ዘግረምሮሙ ሰባት ከመይልካ ኣብዚ ሓጢያተኛ ቦታ ተኣቱ እዚ ኮ ናይዚ ሓጢያት ኮ ብጣዕሚ ዓቢ እዩ ዝብሉ መልሶም እዚዩ እቲ መልሲ ቀደምም እዚ መልሲ ሕጂ ንኹልና እዚ መልሲ ወዲ ሰብ ዝመፀ ንጠፍአን ክደል እምበር ዝድሓነን ዓቂሮ ክሕዝ ወይ ክስታ ኣይኮነን ናይ ብሓቂ ዝጠፍዓና ሰባት ኢና ኣብ ኤደን ገነት ምስጠፍዓና ስጋብ ሕጂ እንኪልል ኢና ንብል ዘለና ኣብታ ዝነበረልና ቦታ ክንኣቱ ኣብታ ክብሪ ናይ ምስ ኣምላኽ ዝነበረና ቦታ ክንኣቱ ስጋብ ሕጂ ወዲ ሰብ እንኪልል እዩ ዝብል ዘሎ መንገዱ እንታይ ኢሉ ብዙሕ ለዚ ኮይ ብዙሕ ሃይማኖታት ብዙሕ መንገድታት ብዙሕ ነገራት ዘለው ሰብ ንታ ቦታ ከመይሉ ከኣቱ ኩሉ ናቱ ፕላን አለው በቃ ከምዚ ኢኻ ተኣቱ ግን የእግዚአብሔር ቃል ዝዛረብ ካለዩ ኢየሱስ እዩ መንገዲ እና እዚ ኢየሱስ እዩ ዝጠፍአን ከድሕን ዝመፀ ናይ ብሓቂ ዘኪዮስ ዲዩ ደላያይ ኣብዚ ወይስ ኢየሱስ ክንብል ክንሓተት ንኽእል ኢና እወ ኢየሱስ ዘኪዮስ ናይ ንጎይታ ደልዩ ክረኽቦ ደኺሙ ወፂኡ ኣሎ ግን እቲ ዋና ዝደሊ ዝጠፍአ ሰብ ዝደሊ ግን ኢየሱስ እዩ ጌታ ብሩኽ ስለ ዝኾነ ናይ ብሓቂ ጠፊና ኣይተረፍና ካብ ትንቢት ኣተስዩ ካብ መዝሙራት ኣተስዩ መሲሕ ከም ዝመፀልና መድሓኒ ከም ዝመፀልና ዝተዛረበልና እዚ ኢየሱስ እዩ ኣብ ቅድሚኡ ኮይኑ ኣነ ዝመጻኹ ዝጠፍአን ክደልን ከድሕንን እየ እሞ ዝበለ ስለዚ ኢየሱስ እዩ ዘድሕን ናይ ብሓቂ ብጣዕሚ ዓብይ ወንጌል እዩ ዘለና ዓብይ ሜሴጅ እዩ ዘለና ቀላል ኣይትረኣይዎ ናይ ብሓቂ ሰባት ይጠፍኡ ኣለዉ ብርሃን ክንኮኖም ጎይታ ይደሊ ኣሎ ናይ ብሓቂ እና እዚ መልእክቲ
ኣፍና ኣይታዕጾ ምዝራብ ኣለና ንእሽተይ እንተኾነ ቃል ምዝራብ ኣለና ይበቁል እዩ እና ኢየሱስ እዩ ኃጢአትና ከርሕቕ ዝኽእል ኣበሳና ክወስድ ዝኽእል ማንም ሰብ ወይንም ማንም ስርዓት ወይንም ምንም ስራሕ ነዚ ኃጢአት ካባና ክወስዶ ኣይክእልን እዩ እዚ ኃጢአት ሞት ዘኽፈለና ኃጢአቱ እቲ ሞት ድማ ኢየሱስ በዓሉ ወሲዱ ኩልና ሓራ ኣውፅዩና ኣሎ ብእምነት ኩልና እዚ ኢየሱስ ዝገበረልና ኣሚንና ናብቲ ዘላለማዊ ህይወት ንመርሕ ሰባት ኢና እሞ እዚ ወንጌል እዚ ክትዛረቡ እተባብዕኩም ኣፍኩም ደው ከይብል ብኩሉ ግዜ በቃ ብተኻለኩም ነዚ ዓብይ ወንጌል ክትዛረቡ እላወኩም እግዚአብሔር ይባል ክንጽልይ ኣቦ ንባርከካ ኣለና ንምስግነካ ኣለና ሕያው ኣምላኽ ኢኻ ኣቦ ንጠፍአ ክትድሕን መጺኻ ኣለኻ እሞ እዚ ድማ ንሕና ተቐቢልና ድሒና ንሰባት ድማ ክደንሕን እዚ ወንጌል ክንዛረብ ኣቦ ጸጋን ሓይልን ክትህበና ንጽልለና ኣቦ ቃልካ ስለ ዘብርሓልካ ነምስግነክ ኣለና ብኩሉ ነገር ኣቦ ክትረዳእና ንጽል ኣቦ እዚ ወንጌልካ ናብ ብዙሕ ክበጽሕ ናብ ጎረቤታት ክበጽሕ ናብ ትምህርቲ ቤት ናብ ስራሕታት ክበጽሕ ኣቦ ትረዳእና ንጽልልና ኣቦ ብኩሉ ነገር ንባርከካ ኣለና ቃልካ ስለ ዘብርሓልካና ከም ዘኪዮስ ደልዩ ከይረኸበካ ስለ ዘይተመለሰ ኩሎም ሰባት ኩሎም ቦታ ድለልዩኻ ይርከቡኻ ኣቦ ይርከቡኻ ብኩሉ ነገር ብኢንተርኔት ኮነ ብኣኻል ኮነ ብኩሉ ነገር ብስልኪ ኮነ ኣቦ ይራኸቡኻ ንዓኻ ተራኺቦም ዝሓፈረ የለን እሞ ኣቦ ይርከቡኻ ኣቦ ህይወት ንሕና ከም ረኸብና ህይወት ይርከቡ ኣቦ ብኩሉ ነገር ንባርከካ ኣለና ነምስግነካ ኣለና ኢየሱስ ስም አሜን جرت سيبلو سلطان منقصو أملاخي عبي نبينو جرت سيبلو سلطان منقصو أملاخي عبي نبينو جرت سيبلو سلطان منقصو أملاخي سلطون نبينو جرت سيبلو سلطان منقصو أملاخي سلطون